ወንጌል ማቴዎስ ኢየሱስ እትኽመጽእ ተስፋ ዝተገብረሉ መድኃኒ ምዃኑን እቲ ኣብ ብሉይ ኪዳን ኣምላኽን ህዝቡ ዝሃቦ ናይ ቃል ተስፋ ዝፍጸም ብኡኡ ምዃኑን ዝነግር ብስራት ዝሓዘ እዩ። እዚ ብስራት እዚ ነቶም ኢየሱስ ኣብ ማእከሎም ዝተወልደን ዝዓበየን ህዝቢ ኣይሁድ ጥራይ ዘይኮነስ ንምሉእ ዓለም እውን እዩ። ወንጌል ማቴዎስ ብጥንቃቐ ዝተጻሕፈ እዩ። ብልደት ኢየሱስ ጀሚሩ ጥምቀቱን ፈተኑን ይገልጽ። ኣስዒቡ ከዓ ኣብ ገሊላ ክምህር ከም ዝጀመረን ትምህርቱን ስብከቱን ሕሙማት ብምሕዋይ ዝገበሮ ኣገልግሎቱን የዘንቱ። ብድሕሪዚ እቲ ወንጌል ኢየሱስ ካብ ገሊላ ናብ ኢየሩሳሌም ዝገበሮ ጉዕዞን ኣብቲ መወዳእታ ዕድሚኡ ዘሎ ሰሙን ንዝተፈጸመ ኩነታትን ብዝርዝር የብርህ። እዚ ኢየሱስ ሕጊ እግዚኣብሔር ንምትርጓም ስልጣን ዘለዎን ብዛዕባ መንግስቲ ኣምላኽ ዝምህር ዓብይ መምህር ምዃኑን ይገልጽ። መብዛሕትኡ ትምህርቱ በዞም ዝስዕቡ 5 ኣርእስተ ነገራት ዝተጠርነፈ እዩ። ቀዳማይ ብዛዕባ እቶም መንግስቲ ሰማያት ዝወርሱ ጠባዮምን ግብሮምን መሰሎምን ናይ መወዳእታ ዕድሎምን ዝነግር ኣብ ደብረ ዘይት ዝተዋህበ ትምህርቲ ምዕራፍ 5 ክሳብ ምዕራፍ 7። ካልኣይ ነቶም ወንጌል ናብ ምስባኽ ዝተላእኩ 12 ሃዋርያት ዝተዋህበ ትእዛዝ ምዕራፍ 10። ሳልሳይ ምሳሌታት ብዛዕባ መንግስተ ሰማያት ምዕራፍ 13። ራብዓይ ወደ መዝሙር ምዃን ትርጉሙ እንታይ ከም ዝኾነ ዝገልጽ ምዕራፍ 18። ሓምሻይ ትምህርቲ ብዛዕባ መወዳእታ ዓለምን ብዛዕባ ዝመጽእ መንግስቲ ኣምላኽን ምዕራፍ 24 ክሳብ 25። ወንጌል ማቴዎስ ምዕራፍ 1 ወለዶ ኢየሱስ ክርስቶስ። መጽሓፍ ወለዶ ኢየሱስ ክርስቶስ ወዲ ዳዊት ወዲ አብርሃም እዚ ዝስዕብ እዩ። አብርሃም ንይስሐቅ ወለደ፣ ይስሐቅ ንያዕቆብ ወለደ፣ ያዕቆብ ንይሁዳን ንኣሕዋቱን ወለደ፣ ይሁዳ ከዓ ካብ ትዕማር ንፋሬስን ንዛራን ወለደ፣ ፋሬስ ንኤስሮም ወለደ፣ ኤስሮም ንኣራም ወለደ፣ ኣራም ንኣሚናዳብ ወለደ፣ ኣሚናዳብ ንናእሶን ወለደ፣ ናእሶን ንሰልሞን ወለደ፣ ሰልሞን ካብ ረአብ ንቦኤዝ ወለደ፣ ቦኤዝ ካብ ሩት ንኢዮቤድ ወለደ፣ ኢዮቤድ ንእሴይ ወለደ፣ እሴይ ንንጉስ ዳዊት ወለደ፣ ንጉስ ዳዊት ካብ ሰበይቲ ኦርዮ ንሰለሞን ወለደ፣ ሰለሞን ንሮብዓም ወለደ፣ ሮብዓም ንኣብያ ወለደ፣ ኣብያ ንኣሳፍ ወለደ፣ ኣሳፍ ንኢዮሳፋጥ ወለደ፣ ኢዮሳፋጥ ንኢዮራም ወለደ፣ ኢዮራም ንዖዝያ ወለደ፣ ዖዝያ ንኢዮአታም ወለደ፣ ኢዮአታም ንኣካዝ ወለደ፣ ኣካዝ ንሕዝቅያስ ወለደ፣ ሕዝቅያስ ንመናሴ ወለደ፣ መናሴ ንኣሞጽ ወለደ፣ ኣሞጽ ንኢዮስያስ ወለደ፣ ኢዮስያስ ከዓ ብጊዜ ምርኮ ባቢሎን ንኢኮንያንን ንኣሕዋቱን ወለደ። ድሕሪ ምርኮ ባቢሎን ድማ ኢኮንያን ንሰላትኤል ወለደ፣ ሰላትኤል ንዘሩባቤል ወለደ፣ ዘሩባቤል ንኣብዩድ ወለደ፣ ኣብዩድ ንኤልያቂም ወለደ፣ ኤልያቂም ንኣዛር ወለደ፣ ኣዛር ንሳዱቅ ወለደ፣ ሳዶቅ ንኣኪም ወለደ፣ ኣኪም ንኤልዩድ ወለደ፣ ኤልዩድ ንኣልዓዛር ወለደ፣ ኣልዓዛር ንማታን ወለደ፣ ማታን ንያዕቆብ ወለደ፣ ያዕቆብ ንዮሴፍ ሕጹይ ማርያም ወለደ፣ ካብኣ ድማ እቲ ክርስቶስ ዝተባህለ ኢየሱስ ተወልደ። እምበኣር ኩሉ ወለዶ ካብ አብርሃም ክሳዕ ዳዊት 14 ወለዶ፣ ካብ ዳዊት ክሳዕ ምርኮ ባቢሎን 14 ወለዶ፣ ካብ ምርኮ ባቢሎን ክሳዕ ክርስቶስ ድማ 14 ወለዶ እዩ። ልደት ኢየሱስ ክርስቶስ። ልደት ኢየሱስ ክርስቶስ ከዓ ከምዚ እዩ። ኣዲኡ ማርያም ንዮሴፍ ተሓጽያ ኸላ ከይተቃረቡ ብመንፈስ ቅዱስ ጠኒሳ ተረኽበት። ዮሴፍ ሕጹያ ጻድቕ ስለ ዝነበረ ብሕቡእ ክሓድጋዳ ሓሰበ እምበር ከጋልጻ ኣይደልየን። ንሱ እዚ ክሓስብ ከሎ እንሆ መልኣኽ እግዚኣብሔር ብሕልሚ ተራእዮ፣ ከምዚ ድማ በሎ፣ ዮሴፍ ወዲ ዳዊት እቲ ካብኣ ዝውለድ ብመንፈስ ቅዱስ ስለ ዝኾነ ንሕፂትኻ ማርያም ምውሳዳ ኣይትፍራህ፣ ወዲ ክትወልድ እያ፣ ንሱ ከዓ ንህዝቡ
ካብ ሓጢኣቶም ከድሕኖም እዩ እሞ ስሙ ኢየሱስ ክትብሎ ኢኻ እዚ ኩሉ ድማ እቲ እግዚአብሔር ብነቢ እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ አማኑኤል ክብልዎ እዮም ትርጉሙ ከዓ አምላኽ ምሳና ማለት እዩ እናበለ ዝተዛረቦ ምእንቲ ክፍጸም ኮነ ዮሴፍ ካብ ድቃሱ ተንሲኡ መልአክ እግዚአብሔር ከም ዝኣዘዞ ገበረ ንማርያም ሕፂቱ ወሰዳ ቦኽሪ ወዳ ክሳዕ ትወልድ ኣይፈለጣል ስሙ ድማ ኢየሱስ ኢሉ ሰነየ